ተኸታተልትና፣ ሕጂ መፂአኩም ዘለኹ በቶም ውሩያትን ህቡባትን ድምፃውያን ናይ ዓለምና ናይ ሃገርናን እቶም ዝበለፁ ናብ መድረክ ከምፀልኩም እየ። ንዖም መእተዊ ንዓይ መውፅኢ ድሙቕ ጣቕዒት ትገብሩለይ። ቀዳማይ ድመፅእ ድምፃዊ እንታይ ይኽብል? እቲ ድምፃዊ ኣናውንሰር ድዩ ስታንዳፕ ኮሜዲ ክቐርብ መፂኡ? ብሃንቀውታ ነቲ ጥብነስ ሄለን መለስ ከዓ በቲ ጥዑም ድምፃ ገይራ ዋርሳይ እዞም ሰባት መን እዮም ምስ በለት ኢሳያስ ፀጋይ ብፅእ ኢሉ ታንክቲ ዋርሳይ ዋርሳይ ክጠፍኡ ዋርሳይ ደኣ እዚኦም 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 ምስ በላ ጳጳስ ፓትርያርክ ሃገረ ኤርትራ ከዓ ብድድ ኢሉ ተሓጒሱ ኣሰይ ጸሎተይ ሰመረ እንዳበለ ውረድ። ኮንፊደንስ ኣጥፊእና። እዋ፣ ኣታ ከመይ ደኣ ክንብል ኢና ንሕና? እዚ ወዲ እንታይ ኢሉ ንሕና እንታይ ክንብል ኢና ኢልና? መድረኽ ደይበ ሸዓነ። መድረኽ ደይበ ከም መምህር ኮይነ እየ ነብሰይ ገሊፀ ኣብቲ ሰዓት እቲ። ናይ ቁፅሪ መምህር ኮይነ እየ ኣብ ሓደ ቤት ትምህርቲ ምስ ከድኩስ፣ ሕጂ እቶም ቤት ትምህርቲ ርኢ ምስ ኣበሉስ፣ ዋእ፣ ሕጂ ናይ መምሃራን ናይ ቁፅሪ በዚሖምና ኣለዉ ንዓና። ከምዚኣ ኢሎም ሓንቲ ዓዲ ግን ማራ ተሸጊሮም ስለ ዘለዉ መምህርሲ፣ ኪድ ናብቲ ዓዲ ገለ ኢሎም ሰዲዶም ናብቲ ዓዲ ኪድ ተልኩ መሃይምነት ምጥፋእ ዓበይቲ። ሕራይ ኢለ እትው ኢለ ሰላም ስድራና በሉ፣ ኣነ ናይ ቁፅሪ መምህር እየ፣ መሃይምነት ትምህርቲ ዓበይቲ ንምጥፋእ ድማ መፂአኩም ኣለኹ። ኣነ መምህር መድሃኔ ተኸለ እበሃል። ሕጂ ናይ ቁፅሪ መምህርኩም እየ፣ ትምህርቲ ክንጅምር ስለ ዝኾና ኣብ ቦታኹም ኮፍ በሉ ምስ በልክዎም፣ ሰበይቲ ሓንቲ ትመፅእ፣ ፍርቂ ርእሳ ፈትሓታ እያ፣ እዚኣ ትገብር፣ ግበር በል፣ ግበር ተወደይ ትብለኒ። ግራት ዝፀንሐ ማዕፂዱ መንኩቡ ሰቒሉ፣ ወፊሩ ዝወዓለ ፋሳ ኣብ መንኩቡ ኣላ፣ ገለ ምታት ገለ፣ መቸም በብናትካ እዩ። ምስ ስፈ እንዳኣትዋ ገለ። ማራ እዩ በቃ ኬፍ ደሎ እቱ ንብል። ሕራይ በሉ ክንጅምር ትምህርትና፣ በቲ ደቐለለን ብድፈኾሰን ክንዘራረብ። ሓደ ተደመረ ሓደ ክንደይ ይመስለኩም? ኣና ለዚኣ ድምልሳ። እስቅጥ። ስራሕ ስኢኖም። ትም። ባዕለይ ክልተ። ወላ ሕራይ፣ ሕጂ ናብታ ካልኣይቲ ክንሓቶ ንኣቱ ኢና። ክልተ ተደመረ ክልተ ኸ? ኣብኣ ከለኹም እዚኣ ርድእቲ እያ። ትም። መመልሲ የለን። ኣርባዕተ። ሕጂ ኸዓ ኣርባዕተ ተደመረ ኣርባዕተ? ኣስቅጣ ኢሎም ሸሞንተ ኢለ መሊሰ። ኦይ፣ እዚኦም ከረድኦም ኣለኒ። ጠባይ ኢለ። ሕጂ ናብታ ዝነበርናያ ብሓድሽ ክንምለስ ኢና ኢለ። ሓደ ተደመረ ሓደ ነጊረኩም ጸኒሐ። ትም ኢሎም። ሓደ ተደመረ ሓደ ይኸውን ክልተ። ክልተ ተደመረ ክልተ ይኸውን ኣርባዕተ። ኣርባዕተ ተደመረ ኣርባዕተ ከኣ፣ እዚኣ መን ንምልሳ? ኣስቅጥ። ይኸውን ሸሞንተ። ተገዲሽ ንርብርብ ኢለ፣ ምስቲ ዳይሬክተር ናይቲ ቤት